እዙይ ድምፅ ራዲዮ ኤረናዩ صحافة قدات أمريكا أم مسحاب ناي وصا حيلتات كاب تقراي بزملكت مس قداماي منيستر إثيوبيا تزراريبو أب إثيوبيا هاقراوي أقلقلوت نمجمار زخل ندفع مامة نا بارلاما غريبو بريزيدنت بايدن أبو على أمريكان هاقرات أفريكان نزساتفو 49 مرحتي عدمة ليغو أرسات زيناك تكذاتو لتصنحكم كبرات سماعتنا زرزرات يغتصل صحافة قدات وصا أمريكا أنتوني بلينكن أب تقبار مقرات سوغسن سمعزة السلامن سمين إثيوبيا بزملكت مس قداماي منيستر أبي أحمد بالتليفون كمس زراربه بيت صحفته فليتو أنتوني بلينكن نابتي بعسران كلتن حدار مس أبي أحمد زكايدو زرارب أب سمين إثيوبيا نبار سلام نممسا أب زقبر زلوت سعرتات أتوكيري تميايتو መንግስቲ ኢትዮጵያ ሰብአዊ ሓገዛት ብዘይ ዕንቅፋት ንኽባፅሕን ኣብ ትግራይ ከምኡውን ክልላት ዓፈርን ኣምሓራን መሰረታዊ ኣገልግሎታት ንምጅማርን ንዝገብሮ ዘሎ ፃዕሪ ኣሜሪካ ትከታተሎ ከም ዘላ ብሊንከን ነቲ ቀዳማይ ሚኒስተር ገሊጹሉ እቲ ላዕለዋይ በዓል ስልጣን ኣሜሪካ ትግባረ ስምምዕ ምቁራፅ ሶክሲ ብዝቐልጠፈ ንኽትግበር ናይ ወፃኢ ሓይልታት ክስሕቡን ሓይልታት ትግራይ ድማ ዕጥቆም ክፈትሑን ኣገዳሲ ክብል ኣብ ትዘረረብ ኣስሚሩሎ ንሱ መወዳታ ኣሜሪካ ነቲ ብመንጎኝነት ሕብረት ኣፍሪቃ ዝካየድ ዘሎ መስርሕ ከም እትድግፍን ኣብ ምክትታሉን ምፅራዩን ብዝለዓለ ከም እትዋስአን ኣረጋጊጹ ኣብ ኢትዮጵያ ናይ ካልኣይ ደረጃ ትምህርቶም ዝዛዘሙን ተምሃሮ ዩኒቨርስትን ወታደራዊ ስልጠና ዘጠቓለለ ሃገራዊ ኣገልግሎት ንምጅማር ዘኽእል ንድፈ እማመ ናብ ወከልቲ ህዝቢ ቀሪቡ እቲ ብሰሉስ 22 ሕዳር መበል 5 ስሩዕ ጉባኤ ባይቶ ወከልቲ ህዝቢ ኢትዮጵያ ዘቕረበ ንድፈ እማመ ብወለንቶም ናብ ሃገራዊ ኣገልግሎት ዝወርዱ ኢትዮጵያውያን መንእሰያት ምስ ሰራዊት ን2 ዓመታት ክጸንሑ ዝብል እዩ እቲ እማመ ብተወሳኺ ኢትዮጵያውያን መንእሰያት ድሕሪ 2 ዓመታት ካብ ሃገራዊ ኣገልግሎት ምፍናዎም ከም ኣባላት ዕቑር ሰራዊት ምዝጉባት ኮይኖም ክጸንሑን ምስ ዘበርከትዎ ጉባኣት ዝመጣጠን ረብሓታት ክስርዓሎምን የጠቓልል ኣብ ርእሲ እዚ ካብ ተዓላሙ ሃገራዊ ኣገልግሎት ንፍሉይ ወተሃደራዊ ተልእኾ የገድሱ እዮም ዝተባህሉ ተፈልዮም ተወሳኺ ስልጠና ክወስዱ ምዃኖም እቲ ንድፈ እማመ የመልክት ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ዝሓለፈ ቅንያት ካብ ሓያሎ ከባቢታት ሃገር ምስ ዝተዋፅኡ መንእሰያት ኣብ ዘካየዶ ሰሚናር ሃገራዊ ኣገልግሎት ክጅምር ከም ዝኽእል ኣተንቢሁ እቲ ምስሉ ኩነታትን ሞራልን ሰራዊት ኢትዮጵያ ተተሓሒዙ ናብ ፓርላማ ዝቐረበ እማመ ልዕሊ 25 ዓመታት ኣብ ውትድርና ዝርከቡ ካብ ኮሎኔል ንላዕሊ ዝኾኑ ላዕለዎት መኮንናት ካብ ቀረፅ ናፃ ዝኾነት ሓንቲ መኪና ክእቱ ክፍቀዶም ዝብል ከም ዝርከቦ ዘሪፖርተር ካብ ኣዲስ ኣበባ ኣብ ፀብጻቡ ኣስፊሩ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ኣብቲ ካብ 13 ክሳብ 15 ታሕሳስ 2022 ኣብ ዋሽንግተን ዲሲ ዝካየድ ዋዕላ ኣሜሪካን ሃገራት ኣፍሪቃን ንዝሳተፉ መራሕቲ ወግዓዊ ዕድመ ልኢኹ እቲ ፕሬዚደንት ናብ 49 መራሕቲ ሃገራት ኣፍሪቃ ወግዓዊ ዕድመ ከም ዝለኣኸ ዲፕሎማሰኛታት ጠቒሶም መራሕቲ ሱዳን ቡርኪና ፋሶ ማልን ጊኒን ምምሕዳር ባይደን ካብቲ ዋዕላ ዝነፀሎም 4 መራሕቲ ሃገራት ኣፍሪቃ እዮም ممحدار بايدن نخلنتن بحبرت أفريقيا زي تأجدا أمريكا كم لولاوين هاجرات تفلتنن إمباستات زي تلواوت أتلنن هاجرات أفريقيا عدما كم زغربي يفلتو انتغنى كاب زباون أهجراوم قدات تنتسيلو زركب بريزيدنت إيرترا أتو إسياس أفوركي كابتوم كابزو على كبخريوم تباهلهم زي تقمتو مرحت حديو وعلى أمريكان هاجرات أفريقيان أبعدلات وفري نقدي قطبا صتا دحنت بقع محدرة مخبار سب أو مسألات ديمقراسي مرققات وحسنة مقبي كلمة ولوطن أبزبلو عبيتي قلوباوي زعباتات كزتيو زينة أبزي فتسام راديو إيرنا راديو إيرنا كاب كتما باريس محلالف بإرتوان غازت إنياتا زدالو نتسا راديو